በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ እግዚአብሔር ይብዛሕልኩም ኮራ ስድራ እግዚአብሔር አምላክ ከመይ ቀኒኹም ከመይ ናብ ሰዓዚና ዳያ በፅሕኹም አሜን። ቅዱስ እግዚአብሔር አምላኽና ሓጢኣትና በደልና ከይተፃፀአ ናብ ሰዓዚና ዳያ ዘብፅሐና ክብሪ ምስጋና ንይኹኖ አሜን። ሽምባር ክቡራት ተኸታተልትና የቕረብ ብምጥፋእና የቕረይተላና ካብ ዝሓለፈ ዝቐፀለ ኣብ ዝሓለፈ ምዕራፍ 3 ምስ ኩሉ ነጥብታት ዝሓዘ ርኢና ነይርና። ከዚ እውን ካብ ዝሓለፈ ዝቐፀለ ምዕራፍ 8 ነጥብታት ኣብ ትሕትና ዝብል ክንርኢና። ቀዳማይ ነጥቢ ትሕትና ኣብ መንፈሳዊ ሂወት ንመንፈሳዊ ሂወትካ ትምዝነሎም ነጥብታት ብዙሓት እዮም። ሓደ ካብኣቶም ትሕትና እዩ። ትሕትና ንምዃኑ ትሕትና እንታይ እያ? ንቑሩብ ካልኦት ምንባብ ኣቋሪፅካ ዶ ምተንተንካያ? እንድዒ ካልኦት ምንባብ ኣቋሪፅካ ምተንተንካያ ንዕንቆታ ብቑሩብ ካልኦት ትበፅሖ ኣይመስለንን። ነዛ ምዕራፍ ብምሉእ ከየበፃሕካያ ንምድሪ ትሕትና ትበፅሖ ኣይመስለንን። ንግዝእ ግን ትሕትና ናብ ዝዓበየ ክብሪ ተብፅሕ መንፈሳዊ መንገዲ ኢልካ ሓዛ። ዓበይቲ ነገረምትን ስነ ምግባራት እኳ ተገበርካ ብዘይ ትሕትና ከም ንፋስ ዝብትኖ ደበና እዩ። ንዓለም ክሒዶም ንብረቶም ንድኻታት ዓዲሎም ንሕጊ ኣምላኾም ብጥንቃቐ ፈፂሞም ከውቅዑ ብሰንኪ ትዕቢቶም ዝተወቀሱ ዓስቢ ዝሰኣኑ ውሕዳት ኣይኮኑን። ንኣብነት ኣባ መቃርስን ኣባ እንጦንዮስን ንሕና ንዓለም ዝኸሓድና ሃፍትና ንድኻታት ዝሃብና ኢና ካብ ሃዋርያትን ነቢያትን እንታይ ይፈልየና ኢሎም ኣብ ዝተዓበይሉ እግዚኣብሄር ከመይ ገይሩ ከም ዝገንሖም ናበይ ወሲዱ ብዛዕባ ትሕትና ከም ዝምሃሮም ኣብታ ዝተጋገየ ብጻይካ ኣርሞ ትብል ኣርእስቲ ኣንቢብካያ ኣለኻ። እቲ ኣነ ኣብ ሰሙን 2 ግዜ እፀውም ዕሽርህብ ከምዚ ዓማጺ ሰብኣይ ኣይኮንኩን እናበለ ኣብ ኮረሾ ትዕቢት ተቐሚጡ ዝጸለየ ፈረሳዊ ጸሎቱ ከንቱ ኮይኑ ከም ዝተረፈ ኣፍታ ወንጌላዊ ሉቃስ ዝፀሓፋ መፅሓፍ ሰፊራ ኣላ። ወንጌል ሉቃስ ምዕራፍ 18 ጎይታ እውን እቶም ትሕት ዝበሉ ልዕል ክብሉ እዮም ኢሉ ብምስትምሃር ትሕትና ናብ ዓብዪ ክብሪ ተብፅሕ መንፈሳዊ ስነ ምግባር ምዃና ኣረዲኡና እዩ። ምዚ ክገልጸልካ ዝጸናሕኩ ትስማዕማዕ እንተኮይንካ ሂወትካ ብትሕትና ከም ትንደቕ ግበር። ንሊቀ ነቢያት ሙሴ ከነኣን ዘይእተወቶ ትዕቢት ምዃና ክትዝክር ከለኻ ከመይ እውይ ትዕቢትስ ዘይትብል እቲ ንባሕሪ ኤርትራ ኣብ ክልተ ክፍሊ ስልጣን ዝተውሃቦ እቲ ብሙቾት ኣብ ግብፂ ካብ ምንባር ምእንቲ እግዚኣብሄር መንከራ ምቕባል ይሐሸኒ ዝበለ ዓብዪ ነቢይ ብሰንኪ ትዕቢት ከነኣን ኣይኣተወን ክትበሃል ከመይ ዘይትፈርሕ። ነቲ ብሰንኪ ትሕትንኡ ሓጢኣቱ ዝተሓደገሉ ተጋዊ ሰብኣይ ክትዝክር ከለኻ ከመይ እሰይ ትሕትናስ ዘይትብል። ተመልከት እሞ ጎይታ ዓለም ክርስቶስ ድንን ኢሉ እግሪ ሃዋርያቱ ክሓፅብ ክትርኢ ከለኻ ለከ መሰረት ክርስትና ትሕትና እዩ ኢኻ ትብል። ብርግጽ ከዓ ከምኡ እዩ። ካብ ሕጂ እምበኣር ዕንቆት እናወሰድካ ኢኻ ክትኸይድ ኣድህቦኻ ሃበኒ። ኣዒንትኻ ናብዚ ቀለም ኣእምሮኻ ናብቲ ዝዓመቆ መልእኽቲ እዛ ኣርእስቲ ስደዶ። እታ ሓቀኛ ትሕትና ኣቐዲመ ስለምንታይ ሓቀኛ ትሕትና ከም ዝበልኩ እየ ክገልጸልካ። ብዙሕ ግዜ ትሕትና ዝመስል ግን ከዓ ዘይኮነ ጠባያት ንርኢ ኢና። ክቡር ሓወይ እዛ መንገድታትካ መሃረኒ ትብል ጸሎት ዘማራይ ቅዱስ ዳዊት ከመይ ጽብቕቲ ይመስለካ? ሕፅር ብዝበለ እታ ሓቀኛ ትሕትና ትበሃል ሰባት ክነቕድኻ ከለዉ ኣይ ኣነ ደኣ ድኹም እንዳኣለይ ትብል ዘይኮነሲ ሰባት ክነቕፍኻ ከለዉ ሓቁኾም ድኹም ስለ ዝኾንኩ እንዳኣለይ ከምኡ ገይረ ክትብል ከለኻ እያ። ቀፂለ ርድኢትካ ንምስፋሕ ሓቀኛ ትሕትና እንታይ ከም ዝመስል ብሰኣውነቱ ገሊጸልካ ኣለኹ ሰዓበኒ። ካልኣይ ነጥቢ ሓቀኛ ትሕትና እናሰራሕካ ትሕት ምዃን እዩ። ኩሉ ምስ ፈጸምኩም ንሕና ዘይንጠቅም ባሮት ክንገብሮ ዝግበአና ኢና ዝገበርና በሉ። ወንጌል ሉቃስ ምዕራፍ 17:10 ብዙሓት ሰባት እዚ ግበሩ ክበሃሉ ከለዉ ኣይግበአንን እዩ እኸለ ከለዉ ከመይ ገይረ ገብር ክብሉ የጋጥሙካ እዮም። እዚ ከዓ ነቲ ይግበአንን ትብል ቃል የጋጥሙካ
ትብል ቃል ከም መግለጺ ትሕትና ገይሮም ስለ ዝኣምኑላ እዩ። ኣስተውዕል። ንምስራሕ እኹል ቃዕሚ እናሃለወካ ኣነ ደኣ ከመይ ገይረ ምባል ስንፍና እምበር ትሕትና ከይመስለካ ረቂቕ ሜላ ሰይጣን እውን ክኸውን ይኽእል እዩ። ሕጂ እውን ኣስተውዕል። ኩሉ ምስ ፈጸምካ ንሕና ዘይንጠቅም ባሮት ክንገብሮ ዝግበአና ኢና ዝገበርና በሉ ደኣ እዩ ተባሂሉ እምበር ኮፍ ኢልኩም ኣይግበአናን በሉ ኣይተባሃለን። ድሓር ድማ ክርስትና ነብሲ ወከፍ ሰብ ክሰርሖ ዝግብኦ እናሰርሐ ዝነብረሉ መድረኽ እምበር ኮፍ ኢልካ ክትዕዘብ ዘፍቅድ መድረኽ ኣይኮነን። ስለዚ ክትፍጽሞ ሓተትካዮ ፈጽሞ። ብድሕሪ እዚ ኣነ ሓጥእ ክገብሮ ዝግበአኒ እየ ዝገበርኩ በል። ኣብ ርእሲ እዚ ነቲ ብሕጂ ዝሰርሖ እናሓሰብካ ደኣ ገና ብዙሕ ተሪፉኒ ኣሎ በል እምበር ብዝገበርካዮ ከይትዕበ ተጠንቀቕ። ንኣብነት ጸሊ፣ ግን መን ከማይ ጸላይ ኣይትበል። ብተወፋይነት ኣገልግል፣ ግን መን ከማይ ኣይትበል። ኮታስ ኣነ ዘይሰራሕኽዎ ኣይትምቅርን እያ ኣይትበል። እኳ ደኣ ነቲ ገና ዘይሰራሕኻዮ እናዘከርካ ተሻቐልን ጸልን። እስከ ነዘን ቀጺለ ሂበካ ዘለኹ ኣብነታት ረኣየን። ትሕትና ቅድስቲ ድንግል ማርያም። ቅድስቲ ድንግል ማርያም ነቲ ድንግል ክትጠንስ ወዲ ድማ ክትወልድ እያ ስሙ ከዓ ኣማኑኤል ኢላ ክሰምዮ እያ ዝብል ናይ ትንቢት ኢሳያስ ቃል ከተንብብ ከላ ከምዚ እናበለት ሃረርተኣ ትገልጽ ነበረት። እዛ ንኣምላኽ ንምውላድ ትበቅዕ ድንግልስ መን ኮን ትኸውን? ኣንታ ፈጣሪ ናተገልጋሊት ኮን ኣይትገብረንን። ተመልክት እሞ ኣንባቢ ካባይ ትበልጽ ካልእ ድንግል ኣላ ምባላ ከመይ ኣደናቒ ትሕትና እዩ። ድንግል ማርያም ኣነ ድኾን ይኾን እታ ድንግል ከብላ ዝኽእል ብቕዓት እኮ ነይርዋ እዩ። ንኣብነት ኣብ ቤተ መቕደስ ካብ ጾምን ጸሎትን መጋረጃ ቤተ መቕደስ ምፍታልን መሶበ ወርቂ ምስፋይ ከይተፈለየት ዝዓበየት ድንግል እያ። ኣብ ርእሲ እዚ ብመልኣኽ ፋኑኤል እናተመገበት ዝዓበየት እያ። ሓሳባ ምድሪ ከም ዘይነበረ እውን ትፈልጥ እያ። ምዚ ኩሉ ዕብየታ ግን ኣነ ዶ ይኸውን ከይበለት ኣገልጋሊት ናይዛ ድንግል ግበረኒ እናበለት ትጽሊ ነበረት። ትሕትናኣ በዚ ኣየብቅዕን። ቅዱስ ገብርኤል መጺኡ እታ ንኣምላኽ ትወልድ ድንግል ንስኺ ኢኺ ክብላ ከሎ እዚስ ከመይ ኢሉ ይኸውን ደኣ በለት እምበር ይግብአኒ እዩ ኣይበለትን። ልቢ በል። ድንግል ማርያም ክትሰርሖ ዝግባእ ስራሕ ቅድስና ሰሪሓ ደኣ ኣነ መን ኮይነ በለት እምበር ኮፍ ኢላ ኣይግብአንን ኣይበለትን። ነዚ እየ ክትሰርሖ ዝግብአካ ስራሕ እሞ በቲ ዝሰራሕኻዮ ከይተዓብኻ ክገብሮ ዝግብአኒ እየ ዝገበርኩ በል ዝበልኩኻ። ናብ ካልእ ኣብነት ሕለፍ። ትሕትና ኣዴና ቅድስቲ ኤልሳቤጥ። ብዛዕባ ጽድቂ ቅድስቲ ኤልሳቤጥ ወንጌላዊ ሉቃስ ብኸምዚ ዝስዕብ ገሊጽዋ ኣሎ። ሓደ ዘካርያስ ዝበሃል ካህን ነበረ። ካብ ዘርአ ኣሮን ዝኾነት ኤልሳቤጥ ትበሃል ሰበይቲ ከዓ ነበረቶ። ክልቲኦም ኣብ ቅድሚ ኣምላኽ ብኩሉ ትእዛዝ እግዚኣብሔር ሕግታቱ ብዘይጉድለት ዝመላለሱ ጻድቃን ነበሩ። ወንጌል ሉቃስ ምዕራፍ 1 ካብ 5-7። እዛ ቅድስቲ ኣደግን ምዝ ኩሉ ቅድስናኣ ኣፍታ ኣዴና ቅድስቲ ድንግል ማርያም ክትበጽሓ ዝመጸትላ መዓልቲ ኣደ ጐይታይ ናባይ ክትመጺ ካበይ ኮነለይ እናበለት ደኣ ርእሳ ኣትሓተት እምበር ስነ ምግባራ ታጸብጺባ ስለ ዝግብአኒ እያ መጺኣትኒ ኣይበለትን። እናሰራሕኻ ትሑት ምዃን ዝበሃል ከዓ እዚ እዩ። ክቡር ሓወይ ነቲ መን ከማኻ ዝብል ውዳሴ ከንቱ ደኣ ተቃወም እምበር ነቲ ክትሰርሖ ዝግብአካስ ኣይግብአንን እናበልካ ኣይትህደመሉ። ሕጂ እውን ካልእ ኣብነት ክህበካ እየ። ትሕትና ኣቦና ኣብርሃም። ኣቦና ኣብርሃም ዓርኪ እግዚኣብሔር ኣቦ ኩሉ ዓለም እናተባሃለ ዝጽዋዕ ብቑዕ ሰብ እዩ ነይሩ። ይኹን እምበር ኣፍታ ስለ ሰዶምን ጎሞራን ምሕረት ዝለመነላ ግዜ ንነብሱ ክሳዕ ክንደይ ግዜ ከም ዘትሕታ በታ ትስዕብ ቃሉ ንርዳእ። ኣነ ሓመድን ሓመኩሽትን ከንሰይ ምስ ኣምላኸይ ክዛረብ ደፈርኩ። ልቢ በል እሞ ክቡር ሓወይ ንነብሱ ከም ሓመድን ሓመኩሽትን ዘድከመ ሰብ ከመይ ገይሩ እዩ ኣነ እኮ እናበለ ኣብ ኮረሸ ትዕቢት ዝውጣሕ።
እዛ ተግባራትካ እናጸብጸብካ ኣነኮ ትብል ውድቀት ትምክሕቲ ፈጺምካ ከይትጥቀመላ ኣብ ካልኦት እንተሪእኻያ እውን ንሓዘንካ ትጸልየሎም ይቕጽል። ወስብሐት ለእግዚአብሔር ወለወላዲት ድንግል ወለመስቀሉ ክቡር አሜን።